ሰላም ጤና ይሁንልን ክቡራት ተመልካቾቻችን፣ ከመይ ጸንሑን ሰዓት 9 ተዛሐርናዮም ዜናታት ሒዝናልኩም ቀሪብና ኣለና። ዜናታት ብምምራሕ ምሳኹም ጸንሕ ወልደ ምረት ገዛይ። ሕብረተሰብ ዝረኸበን እቶትን ምህርትን ብዘየድሊ ፈሰስ ተፋሰስ ንኸየባኽንን ዝለዓለ ትኩረት ሂቦም ከም ዝሰርሑ መራሕቲ ሃይማኖት ከተማ ዓዲ ዳዕርን ከባቢኣን ገሊፆም። ሕብረተሰብ ኣብ ምክልኻል ብኽነት ኣመልኪቱ ብመንግስትን መራሕቲ ሃይማኖትን ዝወሃብ ኣስተምህሮን መምርሕን ተቐቢሉ ከተግብር ከም ዝግባእ እውን ኣገንዚቦም። ክዳነ ማርያም ብርሃነ ዝለኣኸልና ሓበሬታ መብራት ንጉስ ከም ዝስዕብ ኣሰናድያቶላ። ጥምየት መዓንጣና ሒዙ ከዳኽመና ስለ ዝኽእል ነዚኦም ብኽነታት እዚኦም መርዓ ተስካር ክርስትና ዝረኸቡና ይኹን ቁጥቦ እኽልና እውን ብስርዓት ክነንሓድር ውራድ ዕስለን በጣሕዝ እውን ከቢድ ስግኣትን ሓደጋን ኮይኑ እንዳቐፀለ እዩ። መዓልታዊ ውዕሉ ኣብ እግራት ሓረስቶት ክኸውን ዝዘባፅሐ ዝራእቲ ቐልጢፍካ ምልዓልን ኣገዳሲ ጉዳይ ኮይኑኣሎም ንክልተ መዓልትታት ዝተኻየደ መበል 31 ስሩዕ ጉባኤ ቤት ምክሪ ምሕዳ ዓዲ ዳዕሮ እውን ነዚ እዩ ዘስመረሉ። ግራውቲ ሓረስቶት መዓልታዊ ተፍትሽ ክካየደሎምን ዘዘባፅሑ ዝራእቲ ቐልጢፎም ክልዓሉን ምግባር ንፅባሕ ዘይበሃል ወራይ ከም ዝኾነ ኣብቲ ጉባኤ ተሓቢሩ። ኣፈ ጉባኤ ቤት ምክሪ ምምሕዳር ዓዲ ዳዕሮ ኣይተብርሃለይ ግርማይ ወራር ዕስለን በጣ ኣብ ምክልኻልን ዝባፅሑ ዝራእቲ ኣብ ምልዓልን መላእ ኣባላት ቤት ምክሪ ብዝለዓለ ተወፋይነት ክሰርሑ ከም ዝግባእ ድማ ኣገንዚቦም። ዝባፅሑ ዝራእትና ቀልብ እንስሳ ቀልጢፍና ብምትሕጋዝ ብወፈራን ክእከቡ ብምግባር ኣንጻልልና ዘሎ ሓደጋ ብምክልኻል ታሪካዊ ሓላፍነትና ክንፍፅም ከም ኣባላት ቤት ምክሪ እውን መሪሕ ተራና ክንፃወት በዚ ኣጋጣሚ ብሽም ቤት ምክሪ ፃውዒተ ይቐርብ። ንሕብረተሰብና ናብ ድሕሪ ዝጎቶ ዘሎ ፀረዕ ቤትና ዝኾነ ብኽነት ንምውጋድ እውን ኣባላት ቤት ምክሪ ኣበርቲዖም ክሰርሑ ይግባእ ክብሎ ኣይተብርሃለይ ገሊፆም። ፅባሕ ዘጋጥመና ስለ ዘይፍለጥ ካብ ዘየድሊ ድግሳት ብኽነት ክቁጠብ ከም ማርሓ ኣባላት ቤት ምክሪ መሪሕነትና ክነፈፅምን ብምግባር ህዝብና ሕፅረት ምጊ ከየጋጥሞ ክነድሕኖ ይግባእ። ኣባላት ቤት ምክሪ ምምሕዳር ዓዲ ዳዕሮ ብወገኖም ወራር ዕስልን በጣ ንምክልኻልን ዝባፅሑ ዝራእቲ ቀልጢፍካ ንምልዓልን ብምርኣያነት ከም ዝነጥፉ ንሓረስቶት ኣድላይ ዘበለ ሓገዝ ከም ዝገብሩ ድማ ኣረዲኦም። ክልተ ነገር ኢና ክሰርሕ ዘለና፣ ሓደ ምክልኻል እቲ ኣንበጣ ከይዓርፎ፣ ካልኣይ ከዓ ዝበፅሐ ኣካል እውን ንክዕፀድ ቆልጢፉ ክዕፀድን በቲ ስርዓት ከዓ ክቕመጥን እዩ ዘለዎ። ሓደ ናይ ምብርባር ስራሕትታት ቆልጢፉ ንክዓፅድ፣ ካልእ ከዓ ተሳተፋይ ኮንካ ስኸውን ክትዓፅድ እዚ ቃል ኣቲና ስለ ዘለና በብከባቢ ናብቲ ገጠር ከድና ንሕግዞ ንሰርሖን ስራሕ እዩ ዝኸውን ማለት እዩ። ላዕለ ድዮ ናቲ ጉጅለ ስለ ዝሰርሕ ገሊኡ ብንጎስ ገሊኡ ውዕሎ ናት መቕልና ንሰርሕ ምዃና ጀራ እንተሒዝካ ንኩሉ ኢኻ ትስዕሮ ተጠሚኻ ድማ ኩሉ ክስዕረካ ስለ ዝኽእል ተወዲብና ኣብ ምዕፃድ ባዝዋፅሐ እኽሊ ተዳሊና ኢና ዘለና ማለት እዩ። መባኻናይ ኣረኣኣያን ተግባር ንምውጋድ ዝለዕለ ትኩረት ሂቦም ከም ዝሰርሑ ድማ እቶም ኣባላት ቤት ምክሪ ኣረጋጊፆም። ናይ ኣንበጣ ወራርን ካልኦት ኮሮናታትን ተተሓሒዙ ኢኮኖሚካሊ እንዳ ከም ዝግበር ስለ ዘሎ ከም ትግራዋይ ከም ከተማ ዓዲ ዳዕሮ ከም ቤት ምክሪ ድማ ኣብዚ ክንሰርሐሉ እዩ ዘለና። እቲ ቁጠባ ናይ ቁጠባ ቅርሽና እውን ዝረኸብና ይኹን ቁጥቦ እኽልና እውን ብስርዓት ክነመሓድር ካብቶም ተባሂሎም ዘለዉ ዘየድልዩ ወፃእታት ነፃ ኮይና እቲ መንግስትና ኣብ ጎድ መንግስትና ኮይና ክንሕግዝን እቲ ረብሓ ትግራይ ክንረጋግፅን እዩ ዘለና። ነዚኦም ብኽነታት እዚኦም መርዓ ተስካር ክርስትና ዓመት ቆልዓ ጠቕላላ ክውገድ ከም ዘለዎ ኣብዝሓለፉን መንግስቲ ገሊፅ እዩ። ሕዚ እውን በዚ መንፈስ እዚ ተዳሊና ኢና ዘለና። ወራር ዕስለን በጣ ዘብፅሖ ዘሎ ጉድኣት ንምክልኻል ዘኽእሎም ኩሉ ሓገዝ ከም ዝገበሩ ተወለድቲ ማሕበረ ደጓዓ ተንቤን ገሊፆም። ኣብዚ ሕዚ እዋን ኣብ ዝተፈላለያ ጣብያታት እታ ወረዳ ንዝርአ ዘሎ ዕስለን በጣ ንምምካት ብርክት ዝበሉ ተወለድትን ካልኦት ኣካላትን ዝተፈላለዩ ሓገዝ እናገበሩ እንትኾኑ ነዚ መተባብዕን መከላኸልን ዝውዕል ልዕሊ 45,000 ዝዋግኦም ዝተፈላለዩ ናውቲ ሓገዝ ከም ዝገበሩ ድማ ተወካሊ እቶም ተወለድቲ ኣይተ ባህረ ሃይሉ ገሊፆም። ካልእ ኣባል ተወለድቲ ማሕበር ደጓዓ ተንቤን ዝኾኑ ኣይተ ፀጋይ ወልደ ኣበዝጊ ብወገኖም ኣብ ጎኒ ህዝብን ሓረስቶትን ብምዃን ነቲ ኣጋጢሙ ዘሎ ሓደጋ ወራር ዕስለን በጣ ንምምካት ክሳብ መወዳእታ ሓገዞም ኣጠናኺሮም ከም ዝቕፅሉ ሓቢሮም ክብል ቤት ፅሕፈት ርክብ ህዝብን መንግስትን ወረዳ ደጓዓ ተንቤን ፀብፂበሎም። ዝራእቲ ብወራር ዕስለን በጣ ከይብላዕ ስራሕቲ ምእካብ ተጠናኺሩ ይቕፅል ከም ዘሎ ምምሕዳር ወረዳ እንደርታ ሓቢሩ ክብል ቤት ፅሕፈት ርክብ ህዝብን መንግስትን ዞባ ደቡብ ምብራቅ ትግራይ ፀብፂቡ። ዋና መሓዳሪ ወረዳ እንደርታ ኣይተ ፀጋይ ገብረተክለ ከም ዝሓበርዎ መከላኸሊ ሃገር ራብዓይ መካናይዝድ ክፍለ ጦር ፍሉይ ሓይሊ ትግራይ ደገፍቲ ጋንታ ኩዕሶ እግሪ 70 እንደርታ ሰራሕተኛታት መንግስቲ ወረዳ እንደርታ ማክዳ ጋርመንት
ቢሮ ዳንትን ማኑፋክቸሪንግ ክልል ትግራይን አበ ጣቢያ መንበረ ቅዱሳን ፈለገ ሰላምን ብዝተዋደደ ወፍሪ ዓፂድ የካይደለው ኢሎም እቲ ኣጋጢሙ ዘሎ ወራር ዕስለም በጣ ኣበ ዝራእቲ ጉድኣት ከየብፅሕ ስራሕቲ ምእካብ ዝራእቲ ተጠናኺሩ ክቕፅል ከም ዘለዎ እቶም ዋና ኣመሓዳር ሓቢሮም ክብል ቤት ፅሕፈት ርክብ ህዝብን መንግስትን ዞባ ደቡብ ምብራቅ ትግራይ ፀብፂቡ በቢ ወረድኡ ዝርከባ ኣብያተ ምክሪ ፈፃሚ ኣካል ሕቶ ሰናይ ምምሕዳር ብኣግባቡ ክምለስ ናይ ምክትታልን ቁፃርን ስራሕቲ ኣጠናኺረን ክሰርሓሉ ከም ዝግባእ ተገሊጹ እዚ ዝተገለጸ ሰብ ሙያ ቤት ምክሪ ክልልና ንኣፈ ጉባኤ ወረዳታት ክልልና ምዕበይ ዓቕሚ ስልጠና ኣብ ከተማ ዓዲግራት እንትህብ እዩ መስገበ ጎይቶም ዝለኣኸልና ሓበሬታ ሃፍቶም ገብረ ዮሃንስ ኣዋዲድዎ ኣሎ ኣብ ነፍሲ ወከፍ ጣብያን ወረዳን ንህዝቢ ወኪሎም ኣብ ስራሕ ዝርከቡ ኣብያተ ቤት ምክሪ ብቐረቦኦም ንዘሎ ፈፃሚ ኣካል ስራሕቲ ክትትልን ቁፅፅርን ከካይዱ ካብ ኣንፈት ወፃእን ዝንቀሳቐስ ድማ ተሓታቲ ናይ ምግባር ስልጣን ኣለዎም ኣብዚ ዛዕባን ካልኦትን በብከባቢኡ ዘለዉ ኣብያተ ቤት ምክሪ ዓቕሞም ዓሪፎም ንክሰርሕሉ ድማ ምዕበይ ዓቕሚ ስልጠና ክወሃብ ፀኒሑን ኣሎን መቐፅልታ ናይቲ ዝወሃብ ስልጠና ሎሚ ቕነ ኣብ ከተማ ዓዲግራት እንትሳለጥ ኣፈጉባኤ ብሄራዊ ክልላዊ መንግስት ትግራይ ኣይቶ ረፋኤል ሽፋረ ከም ዝበልዎም ኣብ ዙርያ ሰናይ ምምሕዳር ህዝቢ ዝዓግብ ስራሕቲ ክነሳል ይግባእ ኢሎም ጠረራይ ኣወዳድባ ወረዳታትን ከተማታትን ዋና ዓላምኡ ሰናይ ምምሕዳር ንምርግጋፅ ብዋናነት ንህዝቢ ብቀረባ ኮይንካ ህዝቢ ንምግልጋል ልምዓት ምቅልጣፍ ድኽነት ንምንካይን ከምኡ እውን ዓርሰ ምምሕዳር ናብ ዝለዓለ ብርኪ ከነብፅሕ እዩ እዚ ኣፈፃፅምኡ ውፅኢታውነቱን ብኣብያተ ምክሪ ስለ ዝምራሕ ኣብዚ ጉዳይ ኣብ 2013 ዓመተ ምህረት ዓብዪ ለውጢ ከነመዝግብ ትኩረት ሂብና ክንሰርሐሉ ኢና ብተመሳሳሊ ኣብያተ ምክሪ ዝተዋሃበን ሕገ መንግስታዊ ተግባርን ሓላፍነትን ብምፍፃም ህዝቢ ዘልዕሎም ሕቶታት ልምዓትን ሰናይ ምምሕዳርን እዋናዊ ምላሽ ንክረኽቡ ኣብ ምቅልላስን ተወፋይነትን ዝተመስረተ ስራሕ ክንሰርሕ ይግባእ ኣብ ቤት ፅሕፈት ክልል ቤት ምክሪ ወናነ ኣውራ ከይዲ ስራሕ መፅናዕቲ ስልጠናን ክትትልን ኣይተሃፍቶ ኣረጋዊ ከም ዝበልዎ ድማ ምርግጋፅ ሰናይ ምምሕዳር ናይ መውትን ሕየትን ጉዳይ ከም ዝኾነ ተዛሪቦም ኣብ ጣብያ ዘሎ ናይ ሰናይ ምምሕዳር ቁልፊ ዝኾኑ ፀገማት እንታይ እዮም ኣብ ወረዳን ከተማን እውን ተፈልዮም እዮም እዚ ግልጋሎት ተወሃባ መሬት ምሕዳራ ኣብቲ ፕሮጀክት ምሕዳራና እዚኦም ልላዓለ መተ ዝውሃቦም እዮም ታርከባ ኣብ ክልልና ዘለሃፍቲ እውን ኣብ መዕላ ክትውዕል ካብ መንጎ ተሳተፍቲ ኣብ ዝሃቡና ርእቶ ድማ ኣብ ከባቢኦም ዘሎ ፀገም ሰናይ ምምሕዳር ንምፍታሕ ከም ዝንቀሳቀሱ ገሊፆም ተዋዲዶም ክሰርሑ ኣለዎም ብፍላይ ቤት ምክርን ፈፃሚ ኣካልን ተዋዲዱ ኢንተርሴክሽን ናይ ባዕሉ ዝኾነ ጆይንት ፖይንት ፈጢሩ ብፍላይ ናይ ህዝቢ ፀገማት ነቂሱ ኣውፅኡ ብፍላይ ምስ መሬት ተኣሳሰር ምስ መሰረተ ልምዓት ዝተኣሳሰሩ ሰፋሕቲ ሽግራት ኣለው ነዞም ሽግራት እዚኦም ትክክለኛ ዝኾነ መፅናዕቲ ሳይንቲፊክ ዝኾነ መፅናዕቲ ኣካይዱ ነቲ መፅናዕቲ ደረጃ ብደረጃ ፈትዩ ሕብረተሰብ ካብቲ ዘለዎ ችግር ንኸውፅእ ቀትር ንለይቲ ኢሉ ክሰርሕ ከም ዘለዎ እቲ ናይ ልምዓንቲ ዝተዋሃበና ስልጠና ነዚ ዘራጉድን ነዚ ዘጠናኽሪ ነይሩ ክብል ይኽእል ኣብዚ ለድሕርሕርታሃልዩ እቲ ህዝቢ ዝሃቦ ኣሳይመንት ኣሎ ተፈፃሚ ጉቡእ ስጉምቲ ቦትኡ ክሕዝ ናብ ተሓታትነት ከሰጋግር እናገበረ ንምኻድ እዩ ተጀሚሩ እዩ ኣብ ዝሓለፈ እውን ግን እዚ ዝያዳ ክጠናኸር ብቲ ቃል ላኣተና እዩ መሰረተ እዚ ዝያዳ ተጠናኺሩ እቲ ናይ ትግራይ ፀገም ክቕረፍ ልብል ዓብዪ እሽኢቶ ድሒ ዝለሎ ንሱ ኣጠናኺርካ ንምኻድ እዩ ሓደ መድረኽ ሒዝና የለ ኣለና ማለት እዩ ዘይሕጋዊ ውልቀ መላኺ ጉጅለ ብልፅግና ኣብ ልዕሊ ትግራይ ኣዋጅ ኩናት ይእውጅ ከም ዘሎ ኢንተርናሽናል ክራይሲስ ግሩፕ ገሊጹ ዊልያም ዴቪስን ላዕለዋይ ተንታን ኢንተርናሽናል ክራይሲስ ግሩፕ ኣብ እዋን መረፃ ትግራይ ኣብ ኣዲስ ኣበባ ኣብ ዝተዓገቱ ሓደ እንትኸውን ኣብ መንጎ ዘይሕጋዊ መንግስቲ ፌደራልን መንግስቲ ክልል ትግራይን ዘሎ ፖለቲካዊ ርክብ ምንቁልቋሉ ስዒቡ ናብ ዝኸፈ እቲ ጉዳይ ውጥጥ የምርሕ ከም ዘሎ ሓቢሩ ብፍላይ ድማ ንመንግስቲ ትግራይ በጀት ምቁራፁ ዳርጋ ኩናት ምእዋጁ ዝበለ ዊልያም ዴቪስን እዚ ድማ ትግራይ ካብቲ ፌደሬሽን ደፊእኻ ንምውፃእ ዝግበር ዘሎ ተግባር እዩ ኢሎም ኣብ ዝሓለፈ ሰሙናት ዝተገበረ መገሻ ፕሬዚደንት ኢሳያስ ኣፈወርቂ እውን መቐፀልታ ዘይሕጋዊ ርክብ ክልቲኦም መራሕቲ ጥራሕ ምዃኑ ተወካሊ ኢንተርናሽናል ክራይሲስ ግሩፕ ዊልያም ዴቪስን ገሊጹ ክብል ቢቢሲ ትግርኛ ፀብፂብ ኣሎም ክቡራት ተመልከትና ንሰዓት 9 ክመሓላልፍኩም ፀኒሐ ዜናታት ኣብ ዝፀኒሖም ወልደምረት ገዛኢ ምስ መላእ ስቱድዮ ሓቢረኩም ፀኒሐ ብሩክ ፀኒሒት
¡Gracias!